ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመፅእ ኣለኹ። ናይ ልምዓንቲ መደበይ ዘልዕሎ ብፍላይ ልምዓንቲ ንደቂ ኣንስትዮ ዝኸውን ብሉፅ መደብ ሒዘልክን እመፅእ ኣለኹ። ኣብዚ ቻነል ደቂ ኣንስትዮ ትምህርቲ እንዳወሰድክን ኮይኑ ግና ሰብስክራይብ ምግባር ተሰንፋ ኣለኽን። ናይ ልምዓንቲ መደበይ ዘልዕሎ ናትኪ ክኸውን ዘይኽእል ወዲ ዘለዎ 5 ጠባያት ክንርኢና። ነዚ መደብ ምስ ረኣኽን ሰብስክራይብ ከም ትገብራ እውን ተስፋ ይገብር። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ዋላ ክንደየናይ እንተደኸምክሉ ናትኪ ንክኸውን ንኸፍቅረኪ እንተፀዓርክውን ናትኪ ክኸውን ዘይኽእል ወዲ ካብ ዘለዎም ጠባያት እቲ ቀዳማይ ብጣዕሚ ናጽነት ደላይ እንተኾይኑ እዩ። ንጾታዊ ርክብ ክደልየክ እንተሎ ጥራሕ ግዘ ዝህበኪ ዘጫውተኪ እንተኾይኑን ካልእ ግዘ ድማ ብደንቢ ክትረኽብዮ ምስኡ ብዙሕ ግዘ ንኽትሕልፍ እውን ዘይደልን ገዝኡ ኸርእየኪ ናብ ገዝኡ ንኽትመላለስን ዘይደሊ በብመዓልቲ ክትረኽብዮ በብመዓልቲ ክድውለልኪ ድሌት ዘይብሉ እንተኾይኑ ብፍላይ ንኽዝናነ ክረኽበኪ ኣብ ዝደልየሉ ግዘ ጥራሕ ዝድውለልክ እንተኾይኑ ምሳኺ ንውሕ ንዝበለ ግዘ ክጸንሕ ዘይኽእል ምሳኺ ሓዳር ክምስረት ድሌት ዘይብሉ ከም ዝኾነ ክትፈልጥ ኣለኪ። ዋላ ምሳኺ ሓዳር እንተመሰረተ እውን ናጽነት ደላይ ስለ ዝኾነ ናብ ካሊእ ጓል ኣንስተይቲ ክኸይድ ዝኽእልን ዝደልዮ ንምፍጻም ንድሕሪት ዘይብል ዓይነት ወዲ ከም ዝኾነ ክትፈልጥ ኣለኪ። ኣብ መበል ካልኣይ ንሪኦ ምሳኺ ክኸውን ዘይኽእል ወዲ ድማ ዝተመርዐወ ወዲ እዩ። ብዝሕ ዝበላ ደቂ ኣንስትዮ ምስ ዝተመርዐወ ወዲ ርክብ ይጅምራ እየን። ምክንያቱ እንታይ እዩ? ኣብዝሓ ደቂ ኣንስትዮ ብሕሶት ስለ ዝሽወዳ እዩ። ክገድፋ እየ ምሳኺ እየ ክነብር ዝደሊ ምስኣ ዘለኒ ጉዳይ ተወዲኡ እዩ ክንፈላለ ኢና ምሳኺ እየ ዝቕፅል ኢሉን እዩ ኢልኪ ክትኣምንዮን ምስኡ ርክብ ክትጀምረን የብልክን። ፈለማ ንጓል ኣንስተይቲ ዘኽብር ንሓዳሩ ዘኽብር ወዲ እንተዝኸውን ዋላ ምስ በዓልቲ ቤቱ ክፈላለይ ዝደሊ እንትኾነውን ብስርዓት ተፈላልዩ ብድሕሪኡ እዩ ምሳኺ ክኸውን ዘለዎ። ኣብ ልዕሊ ሓዳሩ ንዓኺ ዝሓዘ ምሳኺ ርክብ ዝጀመረ ወዲ ምንም ክእመን ዘይኽእል ወዲ እዩ። ምስ ሓዳሩ ናይ ምፍታሕ ዕድሉ እውን ጽብብ ዝበለ እዩ። ብስርዓት ተፈላልዩ ምሳኺ ብዘይ ምዃኑ ኣየኽበረክን ይንዕቐ ከሎ እምበር ኣብ ሓዳሩ ዝድርብ ወዲ ብፍጹም ንዓኺ ተኣማኒ ክኾነልኪ ኣይኽእልን። ስለ ዝኾነ ኣብ ልዕሊ ሓዳሩ ክድርበኪ ምሳኺ ርክብ ክጅምር ክትፈቕድሉ የብልክን። ፈለማ ንዓኺ ብሓቂ ዘኽብር እንተኾይኑ ንሓዳሩ ብስርዓት ምስ ፈትሐ ምስ ተፈላለየ ማለት እዩ ምሳኺ ርክብ ንኽጅምር ክትገብሪ ኣለኪ። እንተዘይኮይኑ ኣብ ልዕሊ ሓዳሩ ንዓኺ ዝድርብ እንተኾይኑ ምሳኺ ርክብ ዝጅምር እንተኾይኑ ዋላ ምስ በዓልቲ ቤቱ ክፈላለ ዝደሊ እንተኾይኑ እውን ፈለማ ብስርዓት ምስ በዓልቲ ቤቱ ክፈላለይ ክትገብሪ ኣለኪ። ኣብ መበል ሳልሳይ እንሪኦ ናትኪ ክኸውን ዘይኽእል ወዲ ድማ ምስ ሓንቲ ጓል ኣንስተይቲ ክኸውን ዘይደሊ ወዲ እዩ። ሓንቲ ኣፍቃሪት መሓዝ ዝኸብዶም ደቂ ተባዕትዮ ኣለዉ። ካብ ዘሕለፍዎ ናይ ንእስነት ዕድመ ክኸውን ይኽእል። ብቆልዖኦም እንዳሃለዉ ዝነበሮም ኩነታት ተታሒዙ ዝመፀ እውን ክኸውን ይኽእል። ጓል ኣንስተይቲ ዘይኣምኑ ንሶም እውን ዘይእመኑ ደቂ ተባዕትዮ እዮም። ዝተጎድሉ ነገር ክህሉ ይኽእል እዩ። ሜይቢ እውን ፍቕሪ ኣብ ዘይነበሮ ስድራ ዝዓበዩ እንተኾይኖም ወይ ድማ ሕርፍና እውን ክመስሎም ይኽእል እዩ። ብዙሓት ደቂ ኣንስትዮ ናይ መሓዝ ዓቕሚ ከም ዘለዎም ከርእዩ ዝኽደልዩ እዚ ድማ ሕርፍና ዝመስሎም ደቂ ተባዕትዮ ኣለዉ። ልምዓንቲ ምሳኺ ጽባሕ ምስ ካሊእ ጓል ኣንስተይቲ ክረኣዩ ዝደልዩ እዮም። ስለ ዝኾነ ከምዚ ዓይነት ጠባይ ዘለዎ ወዲ ብፍጹም ናትኪ ክኸውን ኣይኽእልን። ርክብ እውን ክትጅምሪ የብልክን። ኣብ መበል ራብዓይ ንሪኦ ናትኪ ክኸውን ዘይኽእል ወዲ ዘለዎ ጠባይ ድማ ብጣዕሚ ተፈታዊ ከም ዝኾነ ዝልበስ ወይ ድማ ዘናጢ ከም ዝኾነ ኩሉ ሰብ ዝፈትዎ ከም ዝኾነ ርኢኺ ዝቐረብክዮ ወዲ ናትኪ ክኸውን ኣይኽእልን። ምክንያቱ እንታይ እዩ? እቲ ዘለዎ ናይ ፍትወት ዓለም ይሽውዶም እዩ። ኣብዚ ላይፍ ድማ ክጸንሑ ድሌት ይሕድሩ እዮም። ኩሉ ሻዕ ክረኣዩ ክድነቑን ኩሉ ሰብ ንኽፈትዎም ዝደልዩ እዮም። ምስ ሓንቲ ጓል ኣንስተይቲ ከፍ ምባሎም ምስ ሓንቲ ጓል ኣንስተይቲ ርክብ ምጅማሮም ከም ዝተሓብኡ ንኽስምዖም ይገብሮም እዩ። ስለ ዝኾነ ድማ ምሳኺ ፍቕሪ ጀሚሩ ምሳኺ ክጸንሕ ኣይኽእልን።
ፈተውቱ ከም ዝቐንሱ ከም ዝተሓበአ ስለ ዝስምዖ ፍቕርኹም ቀጻልነት የብሉን። ስለ ዝኾነ ደቂ ኣንስትዮ ዝወዲ ክዝንጥ ክሽኩር ሰውነቱ ደስ ክብል ኩሉ ሰብ ዝፈትዎ እውን እዩ ኢልክን ርክብ ክትጅምራን ክተፍቅራን የብልክንን ክትፈትዮ ዘለኪ ብመንነቱ በተሓሳሰብኡ ከምኡ እውን ብጠባዩ ክኸውን ኣለዎ እምበር እዞም ዘለዎ ነገራት ምስኡ ክጸንሑ ኣይኽእሉን። ድሕሪ ቁርብ ግዜታት ዝጠፍኡ እዮም። ድሕሪ ግዜ ድማ ንፍቕርኺ ኣብ ትምዝንሉ ግዜ እዚ ጽቡቕ ሰውነቱ ደስ ዝብል ኩሉ ሰብ ዝፈትዎ ወዲ ዋላ ኣካሉ ምሳኽ እንተኾነ ምስኡ ፍቕሪ ዘይብልኪ ህይወት ዘይብልኪ ጽባቕኡን ብሰብ ዘለዎ ፍትወትን ጥራሕ ሒዝኪ ተቐሪእኺ ስለ ዝኾነ ብጠባዩ ንዓኺ ብዘለዎ ሓልዮት እምበር በዘን ጠባያት ክትፈትዮን ክትቀርብዮን የብልክን። ምሳኺ ቀጻሊ ክኸውን ስለ ዘይኽእል ኣብ መበል ሓምሻይ ንሪኦ ምሳኺ ክጸንሕ ዘይኽእል ወዲ ድማ ቅድሚ ሕዚ ዝተፈለኽዮ ወዲ እዩ። ቅድሚ ሕዚ ብጣዕሚ ዘፍቀርክዮ ልብኺ ዝጎድአ ወዲ ብዝተፈላለዩ ምኽንያታት ንኣብነት ምስ ካሊእ ጓል ኣንስተይቲ ርክብ ጀሚሩ ንልብኺ ሰቢሩ ዝተፈለኽዮ ወዲ ኣብ ልብኺ ፍቕሩ ስለ ዘሎ ጥራሕ ምስኡ ክትቅጽልን ድሕሪ ግዜ ይቕሬታ ሓቲቱኪ ይቕረ ኢልክ እውን ምስኡ ክትቅጽሊ የብልክን። ነዚ ክብል እንተለኹ ግና ነፍቃሪኽን ይቕረ ይትግበራ ማለት ኣይኮነን። ብተደጋጋሚ እንዳጥፍአ ይቕረ ዝበልክሉ ሕዚ ድማ ካብ ምብዝሑ ዝተለዓለ ዝገደፍክዮ ወዲ በቃ ንዓኺ ክኸውን ስለ ዘይኽእል ድሕሪ ግዜ ከም ዘመሓየሸ ኣእሚኑኪ ይቕረ ኢልኪ ክትምለስ እዩ የብልክን። ተመሊሱ ምስ መጸ እውን ደጊሙ ነዚ ጌጋ ዘይምስርሑ ስለ ዘይተኣማምን እዩ። ብዝፈጠሮ ጌጋ ተፈሊኽዮ ንልብኺ ሰይሩ ዝኸደ ወዲ ተመሊሱ ይቕረ ሓቲቱኪ ምሳኺ ንኽቕጽል ክትገብሪ የብልክን። ኣብ መበል ሻድሻይን ናይ መወዳእታን ንሪኦ ምሳኺ ክኸውን ዘይኽእል ወዲ ድማ ንዝተፈለየኪ ኣፍቃሪኺ ስለ ዝመሰለኪ ጥራሕ ምስኡ ክትኮኒ የብልክን። ዝተፈላለዩ ነገራቱ ንኣብነት ኣካይድኡ ኣዘራርብኡ መልክዑ ኮታስ ዝተፈላለዩ ነገራቱ ንናይ ቀደም ኣፍቃሪኺ ስለ ዝመሰለኪ ጥራሕ ንናይ ቀደም ኣፍቃሪኺ ክትክኢልኪ ምስኡ ርክብ ክትጅምሪ የብልክን። ምክንያቱ እንታይ እዩ? ንናይ ቀደም ኣፍቃሪኺ ስለ ዝመሰለኪ ጥራሕ እምበር ካብኡ ፍቕሪ ደሊኺ ስለ ዘይሓዝክዮ እዩ። ስለዝኾነ ንናይ ቀደም ኣፍቃሪየ ይመስል እዩ ኢልኪ ርክብ ክትጅምር የብልክን። ምክንያቱ እንታይ እዩ? ምስኡ ፍቕሪ ዘይክህልወኪ ስለ ዝኽእል እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ደቂ ኣንስትዮ ሰብስክራይብ ከም ትገብራ ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣንየለይ።